በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ንባብ መጽሐፍ ቅዱስ ወንጌል ማቴዎስ ምዕራፍ 3 ክሳብ ምዕራፍ 4 ስብከት ዮሐንስ መጥምቅ በቲ ወርሓተቲ ዮሐንስ መጥምቅ መንግሥተ ሰማያት ቀሪባ እያሞ ተነስሑ እናበለ ኣብ በረኻ ይሁዳ እናሰበኸ መጸ። እቲ ብነቢ ኢሳይያስ ጎዳና እግዚአብሔር ጽረጉ መንገድውን አቅንዑ ኢሉ ኣብ በረኻ ዝእውጅ ድምፂ ኣዋጅ ነጋሪ ተባሂሉ ዝተነግረሉ ንሱ ዮሐንስ እዩ። ክዳን ዮሐንስ ብፀግሪ ገመል ዝተገብረ ነበረ። ዕጣቕ ሕቁ ድማ ፈልቁ ቆርበት ቀለቡ ኸዓ ኣንበጣ መዓር በረኻን ነበረ። ሽዑ ኢየሩሳሌምን ኩሎም ሰብ ይሁዳን ብዘለዎ ሃገር ዝርያ ዮርዳኖስን ናብኡ ወፁ። ኃጢአቶም እናተናዘዙ ድማ ከዓ ኣብ ፈለግ ዮርዳኖስ ብኡ ይጥመቁ ነበሩ። ካብ ፈሪሳውያንን ሰዱቃውያንን ብዙሓት ናብ ጥምቀቱ ክመፁ ምስ ረአየ ግና ከምዚ በሎም፣ ኣቶም ውሉዳት ማን ካብቲ ዝመጽእ ቁጥዓ ከም እትመልቁኸ መን ሓበረኩም? እምበኣርስከ ንንስሓ ዝበቅዕ ፍረ ግበሩ። ብልብኹም አብርሃም ኣቦ ኣለና ከም ትብሉ ኣይምሰልኩም። ንኣብርሃምሲ ካብዘን ኣማን እዚአን ውሉድ ከተንስኣሉ ንኣምላኽ ከም ዝከኣሎ እብለኩም ኣለኹ። ካብ ሕጂ እኳ ማሕፀ ናብቲ ጉንድኦም ተነቢሩ ኣሎ። እምበኣርሲ ጽቡቕ ፍረ ዘይፈሪ ዘበለ ኩሉ ኦም ይቁረጽ፣ ናብ ሓዊ ድማ ይድርበ። ኣነስ ንንስሓ ብማይ ኣጥምቐኩም ኣለኹ። እቲ ብድሕረይ ዝመጽእ ግና ካባይ ይሕይል እዩ። ኣነ ሳስኣኑ ክጸውርካ ኣይበቅዕን እየ። ንሱ ብመንፈስ ቅዱስን ብሓውን ከጥምቐኩም እዩ። ዓውዱ ዘጽርየሉ መሰ ኣብ ኢዱ ዘለዎ እዩ። ስርናይ ኣብ ቆፍኡ ክእክብ ነተሓሰር ግና ብዘይጠፍእ ሓዊ እንድዶ እዩ። ጥምቀት ኢየሱስ። ሽዑ ኢየሱስ ብዮሐንስ ክጥመቕ ካብ ገሊላ ናብ ዮርዳኖስ መጸ። ዮሐንስ ግና ኣነ ደኣ ባእኻ ክጥመቕ የድልየኒ እምበር ንስኻ ዶ ናባይ ትመጽእ ኢሉ ኣበዮ። ኢየሱስ ከዓ ኩሉ ጽድቂ ክንፍጽም ይግባአና እዩ እሞ ሕጅስ ይኹን ደኣ ሕደግ ኢሉ መለሰሉ። ድሕሪዚ ፈቐደሉ። ኢየሱስ ምስ ተጠምቀ ብኦቡ ካብ ማይ ወፀ። እንሆ ከዓ ሰማያት ተኸፍተ፣ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክዓልብ ረአየ። እንሆ ድማ ብኡ ዝተሓጐስኩ ፍቱው ወደይ እዚ እዩ ዝብል ድምፂ ካብ ሰማይ መጸ። ምዕራፍ 4 ኢየሱስ ብዲያብሎስ ከም ዝተፈተነ። ብድሕሪዚ መንፈስ ቅዱስ ንኢየሱስ ብዲያብሎስ ክፍተን ናብ በረኻ ወሰዶ። 40 መዓልትን 40 ለይትን ጸመ። ሽዑ ጠመየ። እቲ ፈታኒ ድማ መጺኡ ወዲ እግዚአብሔር እንተኾንካ እዘን ኣማን እንጌራ ይኹና በል በሎ። ኢየሱስ ግና ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል ደኣ እምበር በእንጌራ ጥራይ ኣይነብርን እዩ ዝብል ጽሑፍ ኣሎ ኢሉ መለሰሉ። ሽዑ ዲያብሎስ ናብታ ቅድስቲ ከተማ ወሲዱ ኣብ ላዕሊ ጫፍ ቤተ መቕደስ ኣቆሞ። ወዲ እግዚአብሔር እንተኾንካ እግርኻ ብእምኒ ከይትዕንቀፍ በእዳዎም ክድግ ክጾርኻ ንመላእኽቱ ምእንተኻ ይእዝዞም ዝብል ጽሑፍ ኣሎ እሞ እስከ ንታሕቲ ጽደፍ በሎ። ኢየሱስ ድማ ንእግዚአብሔር ኣምላክካ ኣይትፈታትኖ ዝብል ጽሑፍ እውን ኣሎ በሎ። ከም ብሓድሽ ዲያብሎስ ናብ ኣዝዩ ነዊሕ እምባ ወሲዱ መንግሥታት ኩላ ዓለምን ክብሮምን ኣርአዮ። እሞ ተደፊኻ እንተሰገድካለይ እዚ ኩሉ ክህበካ የብሎ። ሽዑ ኢየሱስ ንእግዚአብሔር ኣምላክካ ስገድ ንዑ በይኑ ድማ ኣምልኽ ዝብል ጽሑፍ ኣሎ እሞ ኪድ ሰይጣን በሎ።
ድሕሪዚ ዲያብሎስ ሓደጎ እነሆ ድማ መላእኽቲ መጺኦም ኣገልግልዎ ኢየሱስ ኣብ ገሊላ ክምህር ከም ዝጀመረ ኢየሱስ ምእሳር ዮሐንስ ምስ ሰምዐ ናብ ገሊላ ኣልገሰ ንናዝሬት ሓዲጉ ድማ ኣብ ምድሪ ዛብሎንን ንፍታሌምን ኣብ ጥቓ ባሕሪ ናብ ዘላ ቅፍርናሆም መጺኡ ተቐመጠ እዚ ኸኣ እቲ ነቢ ኢሳይያስ ከምዚ ዝብል ዝበሎ ምእንቲ ክፍጸም ኮነ ምድሪ ዛብሎንን ምድሪ ንፍታሌምን መንገዲ ባሕሪ ማዕዶ ዮርዳኖስ ኣሕዛብ ዝነብሩለን ገሊላ ኣብ ጸልማት ዝነብር ህዝቢ ዓቢ ብርሃን ረአየ ነቶም ኣብ ጸልማት ምድሪ ሞት ዝነብሩ ድማ ብርሃን ወጻሎም ኢየሱስ ካብታ እዋን እቲኣ መንግሥተ ሰማያት ቀሪባ እያ እሞ ተነስሑ እናበለ ክሰብኽ ጀመረ ኢየሱስ 4 ገፈፍቲ ዓሳ ከም ዝጸውዐ ኣብ ጥቓ ባሕሪ ገሊላ ክመላለስ ከሎ ገፈፍቲ ዓሳ ዝነበሩ ክልተ ኣሕዋት ጴጥሮስ ዝተባህለ ስምዖንን እንድርያስ ሓውን መርበብ ዓሳ ክገፉ ረአየ ኢየሱስ ከዓ ኣነ ገፈፍቲ ሰብ ክገብረኩም እየ ንዑስ ዓብኒ በሎም ብኡ ድማ መርበቦም ሓዲጎም ሰዓብዎ ካብኡ ሓሊፉ ካልኦት ክልተ ኣሕዋት ያዕቆብ ወዲ ዘብዴዎስን ዮሐንስ ሓውን ምስ ዘብዴዎስ ኣቦኦም መርበቦም ኣብ ጃልባ ከተዓራርዩ ርእዩ ፀውዖም ንሳቶም ከዓ ነታ ጃልባ ነቦኦም ሓዲጎም ብኡ ሰዓብዎ ኢየሱስ መሃረን ኣሕወየን ኢየሱስ ድማ ኣብ ኩላ ገሊላ ኣብ ቤት ጸሎት ኣይሁድ እናመሃረ በስራት መንግሥተ እግዚአብሔር እናሰበኸ ኣብ ሕዝቢ ዘሎ ኩሉ ዓይነት ሕማም እናሕወየ ይዘውር ነበረ ዝናውን ኣብ ኩላ ሶርያ ተዘርግሐ ኩሎም ሕሙማት በብዓይነቱ ሕማም ቃንዛ ዘለዎም ኣጋንንቲ ዝሓደርዎም በብወርሒ ዝለዓል ሕማም ዘለዎምን ልሙሳትን ኣምጽኡሉ ንሱ ድማ ኣሕወዮም ካብ ገሊላን ካብ ደካፖሊስን ዝበሃል ሃገር ካብ ኢየሩሳሌምን ካብ ይሁዳን ካብ ማዕዶ ዮርዳኖስን ከዓ ብዙ ሕዝቢ ሰዓብዎ አሜን ስለ ቃላቱ ቅዱስ እግዚአብሔር አምላክና ክብር ምስጋና ይሁን ጾምና በሰላም ጀምሮ በሰላም ከፈጽመና ለእግዚአብሔር አምላክና ቅዱስ ፈቃድ ይሁንና አሜን